ሰላም ኣሕዋት፣ ኣብዛ ናይ ማት ጂኦሜትሪ ክላስ እምበኣር ከመይ ጌርና ሓፈሻዊ ኢንትሮዳክሽን ክንዕዘብ ኢና ብዛዕባ ኮምፕሊመንታሪን ሳፕሊመንታሪን ዝበሃሉ መሳርሒ ኣለውና ኣብ ማትስ ኣዝዮም ሓገዝቲ። ኣብኦም ተመርኪስና ዝተወሰነ ሓፈሻዊ ኢንትሮዳክሽን ክንገብር ኢና። እንደገና ኣብኦም ተመርኪስና ዝተወሰኑ ኤክሰርሳይዝ ክንሰርሕ ኢና ማለት እዩ። ንኣብነት ብኮምፕሊመንታሪ እንድሕር ጀሚርና እንታይ ማለት ምዃኑ ኮምፕሊመንታሪ፣ ኮምፕሊመንታሪ እንድሕር ደኣ ክንርኢ ደሊና ሓፂርና ንፅሕፎ ኢና። ኦኬ፣ እታ ናና ኮምፕሊመንታሪ ኣብ ማትስ ንኣብነት ሓንቲ ስእሊ ክንስእል ኢና። ሓንቲ ትሪያንግል ሬክታንግል ኣለና። ንሳ ንፈልጦ ነገር ኣለና ኣብ ትሪያንግል ሬክታንግል ኩሉ ግዜ ኣብዚ 90 ዲግሪ ኣለና። ብዘይ ኣብዚ እታ ቀዳመይቲ ኣንግል ኣለና፣ ኣብዚ እውን እታ ካልኣይቲ ኣንግል ኣለና ማለት እዩ። ኦኬ፣ ሕጂ ኣብዚ ንሕና ንፈልጦ ዘለና እታ 90 ዲግሪ ኩሉ ግዜ 90 ዲግሪ እያ። እሳ ትቕየር ኣይኮነትን። ግን ኮምፕሊመንታሪ ኣንግል ንኣብነት ኣብዚ 30 ነይርና እንድሕር ኢልና፣ 30 ዲግሪ ኣለና እንድሕር ኢልና፣ ብርግጽ ናይ ሰለስቲኦም ድምር 180 ክመጽእ ኣለዎ። እንታይ ማለት እዩ ሕጂ እዚ? ንኣብነት ABC፣ ኣንግል A፣ ኣንግል B፣ ኣንግል C ኣለና። እንታይ ይብለና? ናይ ሰለስቲኦም ድምር እንታይ ይብለና? ትሪያንግል እቲ ኣንግላት ናይ ABC ሓደ ትሪያንግል 180 ዲግሪ እዩ ዘለዎ። ድምር ናይ ኣንግል A ተደመሮ ኣንግል B ተደመሮ ኣንግል C ክኾን ኣለዎ ብለና 180 ዲግሪ። እምበኣርከስ እቲ ኣንግል B 90 ምዃኑ ፈሊጥና ኣለና። ሕጂ ዝተርፈና 90 ተደምሮ ዝተረፈ ክንደይ ኣለና? ኣንግል A 30 ምዃኑ ፈሊጥና ኣለና። ተሪፍና ዘሎ ኣንግል C። ሕጂ እንታይ ክንገብር ኢና? ንሕና ኣብዚ 90 ተደምሮ 30 120 ምዃኑ ንፈልጥ ኢና። እምበኣርከስ በዚ ወገን እዚ ዝጎደሎ 120 ክንገብር ኢና። ብክልቲኡ ወገን ማለት እዩ። እምበኣርከስ እንታይ ክመፀና እዩ? 180 ዝጎደሎ 120፣ ንሱ እቲ ኣንግል C እዩ። እዚ ኸ እንታይ ይብለና ኣሎ? ካብ 180 120 እንድሕር ኣጉዲልና 60። ኣንግል C 60 እዩ ዲግሪ ተናታ ብለና ኣሎ። 60 ዲግሪ እዩ ዘለዋ። ሕጂ እንታይ እቲ ሓሳብ? ክልቲአን ተደሚረን ሲ እንድሕር ደኣ ራይት ኣንግል ትሪያንግል ተኾይኑ 90 ዲግሪ እንድሕር ደኣ ኣብዛ ሃሊና ክልቲአን ተደሚረን 90 ክባና ኣለወን ማለት እዩ። እቲ ሓሳብ ባይዘዊ እዚ እቲ ሓፈሻዊ ካልኩሌሽን እዩ። እንተቲ ባይዘዊ ኣውቶማቲክ ብሓንጎልና ንገብሮ ኢና። ኮምፕሊመንተሪ ኣንግል እንድሕር ደኣ ኮይኖም ነቲ ወሲድና ዝጎደሎ ካብ 90 ንገብር እቲ ዝተረፈ ይበና ማለት እዩ። ሕጂ ንኣብነት ኣብዚ 30 ነይርና ዝጎደሎ 90 60 ይበና። ሳፕሊመንታሪ እንድሕር ክንርኢ ደሊና ከዓኒ ብሕፅረተ ቃል ዋላ ከምዚ ክንፅሕፋ ኢና። ሳፕሊመንተሪ፣ እቲ ሳፕሊመንተሪ ከዓኒ ደሓን ሓንቲ ስቴትመንት ኣላትና ንበል፣ ሓንቲ ሰግመንት ኣላትና ንበል። ንሳ ዝተፈላለዩ ኣብዚ A ኣለዋ፣ ኣብዚ C ኣለዋ፣ እቲ ማእከል ናታ ከዓኒ B እዩ ንበል። ሕጂ እቲ ሓሳብ እንታይ ናይ ሳፕሊመንተሪ እምበኣር ኣብዚ ሓንቲ ሕንፃፅ እንድሕር ደኣ ሃላና ኣብዚ እምበኣር ክልተ ኣንግል ንዕዘብ ኣለና፣ ሓንቲ ብዘላና ሓንቲ ከዓ ብዘላና። ሕጂ እንታይ ይብለና? ሳፕሊመንታሪ ኣንግል እንድሕር ደኣ ኣብዚ ንኣብነት 130 ሃሊና፣ 130 ዲግሪ እንድሕር ደኣ ሃሊና እቲ ድሕሪኡ ደላ ከደኣ ክንደይ እዩ? ኣብዚ ሕጂ ኣብዚ እውን ኣለና። እንታይ ይብለና? ሓንቲ ሰግመንት ABC ናቱ ድምር እምበኣርከስ ንሱ እቲ ኣብ ኣንግል AB ኣብዚ ሽም ክንቦ ኢና፣ D ደሎ እዩ። ተደመሮ ኣንግል DBC። ባይ ዘ ወይ ኣንግል ምዃኑ ንኽንሕብር እቲ B እቲ ማእከል ደሎ ኣበይ ነንብሮ ኣለና ክነረጋግፅ ኣለና። ሕጂ እቲ ድምር ናይዛ ሓብሓ ሓንቲ ሕንፃፅ 180 ዲግሪ እዩ ዘለና ኩሉ ግዜ። ሓንቲ ሕንፃፅ ማለት እዩ። ምኽንያቱ እንታይ እስካ ማለት 360 እታ ብምልእታ ዲግሪ እያ። ማለት 360 እዚኣ 360 ዲግሪ እያ። ፍርቂ ናታ ከዓኒ፣ ፍርቂ ናታ ከዓ 180 ማለት እዩ። ፍርቃ ዜሮ ኣሎ፣ እቲ ተሪፍዎ ደሎ፣ እቲ ብላዕሊ ደሎ እንድሕር ደኣ በዚ ተበጊሱ ናብ ዝመፅእ እቲ ተሪፉ ደሎ ባርከስ ካብዚ ናብታ ዝተበገሰላ ቦታ ንምኻድ ማለት እዩ። ንሱ ከዓ ብክልቲኡ ወገን 180 ኣሎ። ሕጂ እቲ ሓሳብ ናህና እንታይ እዩ? 180 ኣንግል ABD 130 እዩ። እቲ ተሪፍና ደሎ እቲ ኣንግል DBC እታ ንረኽባ ደሊና። ስለዚ ብክልቲኡ ወገን ብዝጎደለ 130 ንገብር። እዚ ከዓ እንታይ ይበና? 180 ዝጎደሎ 130 ይኸውን ኣንግል DBC። እዚ ከዓ እንታይ ይበና ማለት እዩ? ካብ 180 130 እንተጉዲልና እምበኣርከስ ኣንግል DBC ይኸውን 50። እዚ ከዓ ኣብዚ ክንፅሕፎ ንኽእል ኢና ማለት እዩ። 50 ዲግሪ ኣለና ማለት እዩ። እንድሕር ደሚርናዮ 130 ምስ 50 ከዓ 180 ንመፅእ ማለት እዩ። ኦኬ፣ እዚ እቲ ሓፈሻዊ ሓሳብ ናይ ኮምፕሊመንተሪ ስፕሊመንተሪ እዩ። ሕጂ ንሕና ዝተወሰኑ ኤግዘርሳይዝ ክንሰርሕ እንድሕር ደኣ ደሊና፣ ብመጀመርታ ኣብዚ ኤግዘርሳይዝ A ኢልና ንስመያ። ሓንቲ ትሪያንግል ኣላና። ሕጂ ንኣብነት እታ ተባሂባና ደላ ኣብዚ ዘላ ጥራያ፣ ንሳ ከዓ 40። ሕጂ እንታይ ይብለና ኣሎ? እተን ካልእ ኣንግላት ርኸብወን። ሕጂ ንኣብነት፣ ኦኬ፣ እንታይ ከማን እስከ ብለና ኣብዚ C። ሕጂ እንታይ ይብለና ኣሎ እሱ? BC ተንጠፊአናና ደለዋ፣ A ግን 40 ዲግሪ። እንደገና እንታይ ይብለና ኣሎ? እቲ ትሪያንግል ABC ራይት ኣንግል እዩ ማለት እንታይ ማለት እዩ? ሕጂ፣ ራይት ኣንግል ምዃኑ ዝሕብረና ራይት ኣንግል እዩ ክንብል ኢና። ባይ ዘ ወይ 90 ዲግሪ እዩ። ምኽንያቱ እንድሕር ደኣ Aን Bን ሴግመንት Aን B እንድሕር ደኣ ፐርፐንዲኩላር ኮይኑ ምስታ ላይን BC፣ እምበኣርከስ እዚአን ፐርፐንዲኩላር፣ ክልተ ሕንፃት ፐርፐንዲኩላር ተኮይኖም 90 ዲግሪ እዮም ደቑሙ። ስለዚ ኣብዚ 90 ዲግሪ ኣለና ክንብል ኢና። ኣብዛ ናይ B ኣብኡ 90 ዲግሪ ኣለና። እታ C ግን ክንረኽባ ኢና። ምኽንያቱ እንድሕር ደኣ ኣብ ሓንቲ ትሪያንግል 180 ኣሎ፣ እሞ ኸዓ እቲ 90 ተወሲድልና፣ ሕጂ ተሪፍና ደሎ 90 እዩ ማለት እዩ፣ እቲ ክልተ ጎኒ። እዚ ኸ እንታይ ይብለና? እምበኣርከስ ካብ 40 90 ክነጉድል ኣለና ነቲ C ክንረኽቦ። C ማለት፣ እንታይ ይብለና? ሰለስቲአን ተደሚረን 180 ክበና ኣለዎ እንዲ ድብል። ሕጂ C እቲ ናና ፎርሙላ C፣ ካብ 90 ብሕፅር ዝበለ ኣገባብ ማለት እዩ፣ 40 ነጉድል። ምኽንያቱ ኣብዚ፣ ድምር ናይዚኣን ድምር ናይዚኣን 90 ክኸውን ኣለዎ እዩ ድብለና። ስለዚ ንኽልቲአን ደሚርና 90 ክኸውን እንተሃልይዎ ካብ 90 40 ነጉድል። እምበኣርከስ እቲ ዝተረፈ፣ 50 ኣለና ኣብዚ ማለት እዩ። 50 ዲግሪ ኣለና። እዚ ሕጂ ብምንታይ ኢና ከምኡ ንብል ዘለና? ኮምፕሊመንተሪ ኣንግል ስለ ዝኾነ። ካልእ ስፕሊመንተሪ እንተነምፅእ ተንኸውን እንታይ ይብለና? ንኣብነት ከምዚ ኢላ ነይራ ትኸውን። ሕጂ ክንሰምዕ ኢና ነዚ ABCD እንድሕር ደኣ ኣሊሃና፣ ይቕሬታ፣ እንድሕር ደኣ D ኣለሃና ኣብዚ እንታይ ክንገብር ኢና? ብመጀመርታ ኣንግል፣ እንተ ሓንቲ ኣንግል ጥራይ ትወሃበና። ጊቭን እንድሕር ደኣ ሃልዩና፣ እቲ ናህና ጊቭን እንታይ ይብለና? እቲ ኣንግል ABD ማዕረ እዩ ምስ 60 ዲግሪ እንድሕር ኢልና፣ ሕጂ ትረኸቦ ድበለና ከዓኒ እቲ ኣንግል B፣ ኖ፣ ኣንግል፣ ይቕሬታ፣ ትረኸቦ ድብለና ከዓ ኣንግል DBC። ሕጂ ንሕና እንታይ ኢና ንገብር? ሓንቲ ላይን 180 ዲግሪ ከም ዘለዋ ንፈልጥ ኢና። እንደገና ካብታ 180 ተቖሪጹ 60 ዲግሪ ከም ዝተወስደ ንፈልጥ ኢና። እቲ ዝተረፈ ጥራይ ተርፈና ዘሎ፣ እቲ ዝተረፈ ከዓኒ 180 ዝጎደሎ 60 ማለት እዩ። ሕጂ ነዚ ኣብ እንድሕር ደኣ ክነምፅኦ ደሊና እንታይ ንገብር? ባርክስ 180 ዝጎደሎ 60፣ እቲ ዘሎ 60፣ ይቕሬታ፣ እቲ ዘሎ 60 ኣንግል ማለት እዩ። ባርክስ እዚ እንታይ ይበና? 120። ዲግሪ ማለት። እዚ ከዓ ሰፕሊመንታሪ ኣንግል እዩ። ባርከስ እዛ ክላስ ኣብ ኮምፕሊመንተርን ሰፕሊመንተርን እቲ ናቶም ኢንትሮዳክሽን ዝተወሰኑ ኤክሰርሳይዝ ሰርሕና። ኣብ ዝመፅእ ከዓ ካልእ ኮንሰፕት ክንዕዘብ ኢና ማለት እዩ።